ከመይ ውዕልኩም፣ ከመይ ሓዲርኩም፣ ከመይ ኣምሲኹም ክቡራት ተዓዘብቲ? ሎሚ ነቕርቦ ካብቲ ናይ ቅድሚ ሕጂ ቁሩብ ፍልይ ዝበለ እዩ። ፍልይ ዝበለ ክብለኩም ከለኹ ፈጺሙ ማይ ዘይጠዓመ ንምባል ኣይኮንኩን። እኳ ደኣ ብዙሕ እዋን ኣብ ፈቐድኡ ሕክምናታት፣ ኣብ ጽርግያ ምስ ሰባት ከተዕልል ዝዝረብ ኣርእስቲ እዩ። ንሱ ኸኣ እንታይ እዩ? ኣካላዊ ምንቅስቓስ እዩ። ኣካላዊ ምንቅስቓስ ማለት ሰባት ብእግሮም ኣብ ጂም ከይዶም ምንቅስቓሳት ይገብሩ እዮም። ነዚ ኩሉ ሰብ እዩ ዝፈልጦ ከም ምፍላጥ። ከመይ ጌርካ ኢኻ ትጥቀመሉ? እንታይ እዩ ጥቕሙኸ? ሕግታት ኣለዎ ድዩ? ሳይንስ ድዩ? ወይስ ክትንቀሳቐስ ስለ ዘለካ ኢኻ ትንቀሳቐስ? እዞም ኣርእስታት እዚኦም ንብዙሕ ሰባት ይፈልጥዎም እዮም ዝብል ግምት ስለ ዘይብለይ እሞ ሓገዝቲ ከዓ ስለ ዝኾኑ ኢና ክነቕርቦ ኣብዚ ተዳሊና ዘለና ማለት እዩ። ናብቲ ኣርእስቲ ቅድሚ ምእታውና ብኸመይ ኢኻ ኣብዚ ኣካላዊ ምንቅስቓስ ክትፈልጥ ክኢልካ፣ ካብ ምንታይ ኣምጺኻ ትዛረብ ኣለኻ ዝብል ኣርእስቲ ኣገዳሲ እንድዩ። ኣነ ዝተማሃርክዎ ፓብሊክ ሄልዝ ኤንድ ክሊኒካል ሳይንስ ዝብል ኣብ ምሕካምን ምክልኻልን ሕማማት ዘተኮረ እዩ። ኣብኡ ከም ካሪክለም የለን። ዋላ ኣብ ሜዲካል ስኩል ይኹን ኣብ ጥዕና ኮሌጃት እውን እዚ ኣርእስቲ እዚ የለን ከም ካሪክለም፣ ብፍላይ ኣብ ሃገርና የለን። ሃሰስ ኢለ እውን ብዙሕ ክረክብ ኣይከኣልኩን። ካልእ ዝተረፍ መጽሓፍቲ እውን ብዙሓት ኣይኮኑን ዘለዉ። ኣብ ካልኦት ሃገራት እውን ነዚ ኣርእስቲ እዚ ዝምልከት ምስ ሕክምና ወይ ምስ ጥዕና ኮሌጃት ተኣሳሲሩ ዘሎ ኣይመስለንን። ኦፍ ኮርስ እንታይ እዩ እቲ ኣርእስቲ፣ ሰፊሕ ኣርእስቲ እዩ። እሞ ብኡ ስፔሻላይዝ ዝገብሩ ሰባት ኣለዉ፣ ክሳብ PhD ደረጃ ዝኸይድ እዩ። እኳ ደኣ ምስ ኣካላዊ ብቕዓት ዝተኣሳሰር ስለ ዝኾነ፣ ንሱ ኸኣ ስፖርትን ኣካላዊ ብቕዓትን ከኣ ፈላሊኻ ስለ ዘይረአ፣ ኣብ ስፖርት ዘለና ኣረኣእያ ዓብዪ ኢንዱስትሪ ምዃኑ፣ ብቢልዮናት ገንዘብ ዝሕፈሶ ኣርእስቲ ምዃኑ ዝሰሓት ኣይኮነን። ኩዕሶ እግሪ፣ ኩዕሶ ሰኪዔት፣ ቴኒስ፣ ብሽክለታ ምዝዋር፣ ማራቶን፣ ካልኦት ናይ 10,000፣ ናይ 20,000 ጉያ እንዳተባሃልካ ዝግበር እውን ኣካል ናይቲ ስፖርት እዩ። እዚ ከመይ ጌርካ ኣቺቭ ክትገብሮ ትኽእል? ከመይ ጌርካ ክትዕወት ትኽእል? እንታይ ይብል ናይ ሳክሰስፉል ኮቺንግ ትብል ሬነር ማርቲን ዝበሃል ውሩይ ኣሜሪካዊ፣ ነዛ ሳክሰስፉል ኮቺንግ ትብል ዝጸሓፈ ሰብኣይ እንታይ እዩ ዝብል? ኣብ ስፖርት ክትስዕር ክትሰዓር ንቡር እዩ። ኣካላዊ ብቕዓት ተዘይብልካ ግን ዕድልካ ክትሰዓር ጥራሕ እዩ ዝብል። እዚ ምስ ኣካላዊ ብቕዓት ተኣሳሰረ ክኸውን ከሎ፣ ኤድዋርድ ስታንለይ ዝበሃል ስፖርት ሜዲሲን ዘጽንዐ ደቡብ ኣፍሪቃዊ ኸኣ እንታይ እዩ ዝብል? እቶም ንምንቅስቓስ ግዜ የብልናን ዝብሉ ንሕማም ግዜ ክህልዎም እዩ። ይንዋሕ ይሕጸር ንሕማም ግዜ ክህልዎም እዩ ዝብል። ስለዚ እቲ ኣካላዊ ምንቅስቓስ ክሳዕ ክንደየናይ ኣገዳሲ ምዃኑ ንምጥቃስ እዩ። ምስ ኣካላዊ ምንቅስቓስ ዘይምግባር ተኣሳሲሮም ክመጹ ዝኽእሉ ዓይነት ሕማማት ዳርጋ ካብቶም 10 ቀተልቲ ዝበሃሉ ሓደ እዩ። 9 ካብ 100፣ ብመሰረት ጸብጻብ ውድብ ጥዕና ዓለም፣ 9 ካብ 100 ካብቶም ኣብ ዓለም ዓመታዊ ዝሞቱ ሰባት ምስ ኣካላዊ ምንቅስቓስ ዘይምግባር ተኣሳሰሩ ኮይኖም ይጸኒሖም። ስለዚ ኣገዳስነት ኣካላዊ ምንቅስቓስ ዝለዓለ ምዃኑ ንምግላጽ እዚ ሓበሬታ እዚ ዘምጽኦ ዘለኹ። ስለዚ ኣብቲ ኣበሃህላ እንታይ ኢና ጠቒስና? እስኻ ኣብ ሕክምናዊ ኮሌጅ ካብ ዘይሃለወ እዚ ኣካላዊ ምንቅስቓስ ዝበሃል፣ እሞ ኸኣ እስኻ ክተቕርበልና ትሓስብ ዘለኻስ ካበይ ደኣ ኣምጻእካዮ? መን ነጊሩካ? ከመይ ጌርካ ፈሊጥካዮ? ዝብል ሕቶ ኣገዳሲ ኮይኑ ይስምዓኒ፣ ክምልሾ ኣለኒ እዚ ሕቶ እዚ። ብልክዕ ኣነ ብኮሌጅ፣ ኣብ ጥዕና ኮሌጅ ኣካላዊ ምንቅስቓስ ዝበሃል ካሪክለም እውን ስለ ዘይነበረ ኣይተምሃርኩን ኣብኡ ኣነ። የግዳስ ኣብ ፎርሳም ሂውስተን ዝበሃል ቤት ትምህርቲ ናይ መኮንናት ኣብ ቴክሳስ ንኣካላዊ ምንቅስቓስ ዝመስል ምስቲ ውትህድርና፣ ኣነ ኸኣ ኦፊሰር ከም ምዃነይ መጠን ምስቲ ውትህድርና ተኣሳሰረ ኣብኡ ከም ኮርስ ወሲደ እየ። ኩሎም እዚ ወተሃደራት ከኣ ኦፊሰር ይኹን ዋላ ተራ ወተሃደር ቀዳማይ ዕማሙ ኣካላዊ ምንቅስቓስ ወይ ድማ ኣካላዊ ብቕዓት ክህሉ ኣለዎ። ናብ ካልእ ኣርእስቲ ደኣ ከይወስደኩም እምበር፣ ሓደ ወተሃደር ክስዕር እንተኾይኑ ኣብ ውግእ፣ መጀመርያ ጥዑይ ዝኾነ ፍልጠት ዘለዎ፣ ዓቕሚ ዘለዎ መሪሕነት ናይቲ ውግእ ክህሉ ኣለዎ። ካልኣይ ድማ እቶም ሰራዊቱ ኣካላዊ ብቕዓት ዘለዎም፣ ከምኡ ድማ ሙያዊ ብቕዓት ዘለዎም ማለት እዩ። ፊዚካል ፊትነስ ኤንድ ፕሮፌሽናል ፕሮፊሸንሲ ዘለዎም ክኾኑ ኣለዎም። እቲ ካልእ ድሓን ሎጂስቲካዊ ዶ ካልእ ገለ ክንጠቓቕስ ንኽእል እንዲና፣ እቶም ቀንዲ ኣገደስቲ ግን እዚ ኣካላዊ ምንቅስቓስ ዝበሃል እዩ። ኣካላዊ ምንቅስቓስ ከም ኣርእስቲ መዓዝ ተጀሚሩ? ብስነ ፍልጠታዊ ዝኾነ ኣገባብ ክንዛረበሉ እንድሕር ኮይንና ማለት እዩ። ከም ሳይንስ፣ ከም ትምህርቲ፣ ከም ኣገባብስ መዓዝ ተጀሚሩ? ታሪኽ ናቱ ከመይ ክመስል ይኽእል? ገሊኦም መጽሓፍታት ቅድሚ ልደተ ክርስቶስ 5000 ዓመት ኣብ ቻይና ኣካላዊ ምንቅስቓስ ይግበር ከም ዝነበረ ይዝረብ እዩ። ዋላ እቲ ጂምናዝየም ዝበሃል እውን ኣብ ቻይና ተጀሚሩ ከም ምዃኑ ይዝረብ እዩ። ካልኣይ ብድሕሪኡ ዝመጸ፣ ንሱ እውን ቅድሚ ልደተ ክርስቶስ፣ ቼቸሮ ዝበሃል ሰብኣይ ሮማዊ እዩ ንሱ። ንሱ ድማ ኣካላዊ ምንቅስቓስ ምስ ኣእምሮ ተኣሳሰረ ንጥዕና ኣገዳሲ ምዃኑ ገሊጹ ነይሩ። ኣብ 65 ቅድሚ ልደተ ክርስቶስ ማለት እዩ። ድሕሪኡ ጄ ሞርፊ ዝበሃል ሓኪም ኣብ ኦክስፎርድ ዩኒቨርሲቲ ኣብ 1860 ማለት እዩ፣ ን12 ዝኾኑ ኦፊሰርስ ኣካላዊ ብቕዓት ንኽድልቡ ትሬኒንግ ወይ ድማ ትምህርቲ ሂብዎም ምንባሩ ከዓ ዝከር። ኣብ 1949 ግን ግቡእ ዝኾነ ሳይንስ ሒዙ ከም ቤት ትምህርቲ ከም ካሪኩለም ኣትዩ ሰባት ክመሃርዎ ጀሚሮም ማለት እዩ። እሱ ድማ ሽዑ እውን ሓደ ሓኪም እዩ። እንታይ ከስተብህል ክኢሉ? ሰባት ብሰንኪ ዘካይድዎ ስራሓት ወይ ክሓሙ ይኽእሉ ወይ ክጥዕዩ ይኽእሉ ምዃኖም ክላሲፋይ ወይ ድማ ክምድቦም ጀሚሩ። እዛ ቀዳመይቲ ዝረኸባ ሕጂ እንታይ እያ? ብዓይነት ፕሮፌሽን ይጥምቶ ነይሩ ንሱ። እቶም ኮፍ ኢሎም ዝውዕሉ ሕማም ልቢ ይሕዞም ምንባሩ፣ ጸቕጢ ደም እውን ይልዕሎም ምንባሩ ኣስተብሂሉ። እቶም ኣብ ንጡፍ ዝኾነ ስራሕ ኣካላዊ ምንቅስቓስ ዝገብሩ፣ ምእንቲ ኣካላዊ ምንቅስቓስ ኢሎም ዘይኮኑስ ብኦኪፔሽን ናቶም ወይ ብስራሕ ናቶም ምኽንያት ዝንቀሳቐሱ ድማ፣ ንኣብነት ከም መካኒክ፣ ነዳቖ ዝኣምሰሉ ድማ ብዙሕ ጸገም ከም ዘይብሎም ኣስተብሂሉ። እቶም ክላሲፋይ ክገብር እንከሎ ዝረኸቦም ኣውቲስታ እዮም ነይሮም። ኣውቲስታ ኣብ ስራሕ ሙሉእ መዓልቲ ወይ ድማ ስራሖም፣ ባህሪ ናይ ስራሖም ኮፍ ኢልካ ስለ ዝኾነ፣ እዚኦም እቶም ቀዳሞት ብሕማም ልቢ ይጥቅዑ ምንባሮም እቲ ሓኪም ኣስተብሂሉ። እምበኣር ኢሉ ንሱ፣ ኣካላዊ ምንቅስቓስ ኣብ ጥዕና ዘለዎ ኣገዳስነት ልዑል ስለ ዝኾነ፣ ከም ሳይንስ ሰባት ክመሃርዎ ኣለዎም፣ ክፍለጥ ከኣ ዝግበኦ እዩ ካብ ዝብል ኣበጋግሳ እዩ መጺኡ። ናብ ናተይ ክመጸኩም፣ እቲ ኣካላዊ ብቕዓት ዝበሃል መሊሸዮ መስለኒ፣ ከመይ ጌርካ ኣምጺኻዮ፣ ካብ ምንታይ ወሲድካዮ ንዝብል ሕቶ፣ መጀመርያ ኣብቲ ኮሌጅ ዝነበረ ናይ ኦፊሰርስ ኮሌጅ ኣብኡ እንድየ ተማሂረ፣ እቲ ኮርስ ኣብኡ ወሲደዮ። ደሓር ግን ኣብ ዓዲ ምስ መጻእኩ ኣብ ብዙሕ ኦብዘርቬሽናል ሪሰርች ዝበሃል፣ ማለት ብዙሓት ሰባት ሓሓሊፍካ ኣብ ዕላል ትረኽቦ ኣካይዳ ገለ ትረኽቦ እሞ፣ ብዙሓት ሰባት ድማ ነቲ ትምህርቲ፣ ነቲ ኣካላዊ ምንቅስቓስ ብዝግባእ ይፈልጥዎም ኮይኖም ኣይጸንሑን። ብርግጽ ኩሉ ሰብ ኣይርድኦን ንምባል ኣይኮንኩን ዝዛረብ ዘለኹ፣ ግን ዝበዝሐ ሰብ ካብቲ ናተይ ኦብዘርቬሽናል ሪሰርች ዝብለኩም ዘለኹ፣ ካብ ትዕዝብተይ ዝገምገምክዎ ይርድኦም ኢለ ኣይሓሰብኩን እሞ፣ ብትግርኛ ጽሒፍካ ምቕራቡሲ ሓጋዚ ምኾነ ዝብል ኣረኣእያ ስለ ዘሕደርኩ፣ እዛ መጽሓፍ እዚኣ ኣሕቲመ ማለት እዩ። እዛ ቅድሚ 10 ዓመት ኣቢላ እያ ተሓቲማ። ብዙሕ ኮፒ ከዓ ሸይጣ ኣብ ኣውስትራልያ፣ እስራኤል፣ ኖርወይ፣ ስዊድን፣ ዓዲ እንግሊዝ፣ ጀርመን፣ ካናዳ፣ ኣሜሪካ፣ ኣብ ኣፍሪቃ ካብ ኣንጎላ ጥራሕ ተሸይጣ። ኣብ ሃገርና ከዓ ልዑል ዕዳጋ ነይርዋ። ብፍላይ ሓይልታት ምክልኻል ኤርትራ ባዕሎም ገዚኦም ተጠቒሞምላ እዮም። ክሳዕ ሕጂ እውን ይጥቀሙላ ኣለዉ። ልክዕ እዩ፣ ኣብ ሓይልታት ምክልኻል ኤርትራ ካልእ መጽሓፍቲ ኣይነበሮምን ወይ የብሎምን ንምባል ኣይኮንኩን። ግን መጽሓፍቲ እንተበዝሐ ይሕግዝ ደኣ እምበር ስለ ዘይውሕድ፣ ከም መወሰኽታ ኮይና ኣገልጊላ ማለት እዩ። እዋ፣ ስለዚ ካብኡ እየ ዝብገስ። ብጀክኡ ሪሰርች ኣካይደ፣ መጽናዕትታት እውን ኣካይደ። ልክዕ እዩ፣ ኣብቲ መጽናዕቲ ዘካየድኩሉ ሕጽረታት ናይ መጽሓፍቲ ኣጋጢሙኒ ነይሩ። ግን ብዝተኻእለ መጠን ላዕሊ ታሕቲ ኢለ እዛ መጽሓፍ ከዳሉ ክኢለ። ኣብዛ ኣርእስቲ እዚኣ ከይጠቐስክዎ ክሓልፍ ዘይደሊ ዶክተር፣ ስዉእ ዶክተር ሞገስ ዮሴፍ ኣብ ደቡብ ኣፍሪቃ ናይ ዓጽሚ ስፔሻሊስት ተማሂሩ ዝመጸ፣ ከምኡ እውን ሒዝዎ ዝመጸ ናይ ስፖርት ሜዲሲን ጆርናልስ ተማሊኡለይ ስለ ዝነበረ፣ ካብኡ እውን ሓያል ዝኾነ ቅዳሓት ወሲደ እየ እሞ እዛ መጽሓፍ ድማ ኣስፊረ ኣለኹ። ኤኒወይ፣ ከምኡ እቲ ታሪኽ ኣመጻጽኡ ከምኡ ናይዛ መጽሓፍ ምጽሓፉ ናተይ ከኣ ከምኡ ማለት እዩ። ሕጂ ናብቲ ቀንዲ ኣርእስቲ ንኺድ። ኣካላዊ ምንቅስቓስ ዝበሃል እንታይ እዩ? ብኸመይ ኢና ንጥቀመሉ ኢና ክንሓስብ ዘለና ማለት እዩ። ኣካላዊ ምንቅስቓስ ዝበሃል ካልእ ዘይኮነሲ ኣካላትና ብዝተወደበ መልክዕ ከነንቀሳቕሶ እንከለና ማለት እዩ። እሱ ኣብ ክልተ ክፈል። ሓደ ኣይሮቢካዊ ምንቅስቓስ ዝበሃል ኣሎ፣ እቲ ሓደ ኸኣ ኣናሮቢካዊ ምንቅስቓስ ዝበሃል ኣሎ። እቲ ኣይሮቢካዊ ምንቅስቓስ ዝበሃል ብሓፈሻ ክንሪኦ እንከለና እንዳስተንፈስካ ብምስትንፋስ ዝመጽእ እሞ ኦክስጅን ክትጥቀም ከለኻ ማለት እዩ። ሕጂ ኣብዛ ዋህዮ ክንመጽእ እንዲና፣ ኦክስጅን ክትጥቀም ከለኻ ኣይሮቢክ ይበሃል። ብዘይ ኦክስጅን ክትጥቀም ከለኻ እትገብሮ ኣካላዊ ምንቅስቓስ ድማ ኣናይሮቢክ እዩ ዝበሃል። ኣብዚ ከገርመኩም ይኽእል ይኸውን፣ ብዘይ ኦክስጅን፣ ብዘይ ምስትንፋስ ዶ ደኣ ምንቅስቓስ ኣሎ እዩ ዝብል ሕቶ ክመጽእ ይኽእል እንድዩ። ኣብኡ ግን ቀስ ኢልና ክንሪኦ ኢና ማለት። ነዚኣ ንምፍላጥ ግን ናብ ምንታይ ክንሰግር ኣለና መስለኩም? ኣካላትና ብኸመይ ይሰርሕ? ቁሩብ መባእታዊ ክኸውን ዝኽእል ዕምቆት እኳ ከደናግረና ስለ ዝኽእል እንተዘይከድኩ፣ ብሓፈሻ ግን ኣካላትና ብኸመይ ይሰርሕ ምፍላጥ ከድሊ እዩ። እዚ 60 70 ኪሎ ዝምዘን ሓደ ሰብ ዓጽሚ፣ ስጋ፣ ነርብታት፣ ሓንጎል፣ ኩሉ ኮታ ኣጠቓሊልካሲ 70 ኪሎ ክምዘን እንከሎ፣ ብሓንሳእ ከም ሓደ እምኒ ወይ ጎቦ ወይ ገለ ዱብ ዝበለ ኣይኮነን። እንታይ ደኣ ብዋህዮታት ተነድቀ እዩ። እታ ዝተሓተት ዩኒት ወይ ድማ ኣሃዱ ናይ ህይወት ዋህዮ እያ ትበሃል። ዋህዮ ክንደይ ትኣክል ድቀታ ብኸመይ ክትረአ ትከኣል ዶ ብዓይንኻ ትብል ኣይትረአን እያ ብዓይንኻ። ክንደይኣ ካብ 10 ሳዕ 100 ተመዋህዮታት ይፈላለዩ። ናይ ሓንጎል ዋህዮ፣ ናይ ዓጽሚ ዋህዮ፣ ናይ ደም ዋህዮ፣ ናይ መትኒ ዋህዮ፣ ናይ ዓይኒ ዋህዮ፣ ናይ ጸላም ከብዲ፣ ናይ ኩሊት ወዘተ እንዳበልና ዝተፈላለዩ ዓይነት ዋህዮታት ኣለዉና። ቅርጾምን ስርሖምን ከኣ በበይኑ ማለት እዩ። ውሽጣዊ ትሕዝቶኦም ሓደ እዮም። ቅርጾምን ዝተሰርሕዎን ግን በበይኖም እዮም። ስለዚ ሓንቲ ዋህዮ ካብ 10 ክሳዕ 100 ከከም ዓይነቱ ማለት እዩ፣ ማይክሮ ሜተር እያ ትኸውን። ሓንቲ ማይክሮ ሜተር ክንደይ ማለት እያ? 1 ሜተር ናብ 1 ቢልዮን ምስ ተመቕለ ሓንቲ ክፋል ማለት እያ፣ 1 ማይክሮ ሜተር። ስለዚ ሓንቲ ዋህዮ 10 ክትኮን ትኽእል እያ፣ 60 ክትኮን ትኽእል እያ፣ 70 ክትኮን ትኽእል እያ፣ 100 ማይክሮ ሜተር እውን ክትከውን ትኽእል እያ ማለት እዩ። ንምርድኡ መታን ክጥዕመና፣ ዋህዮ ንምርድኡ ቀሊል ስለ ዘይኮነ፣ ልክዕ ከም ሜዳ ኩዕሶ ንውሰዳ። ሜዳ ኩዕሶ መካበብያ ኣለዋ። እቲ መካበብያ ሽፋን ዋህዮ ንበሎ። እዚ መካበብያ እዚ ንዝኾነ ኣየእቱን እዩ። ኩዕሶ ክርኢ እንደለየ ሰብ ቲከት ቆሪጹ ዝኣቱ። መእተዊ ከኣ ኣለዎ። ናይ ኣጋይሽ መእተዊ ኣለዎ፣ ናይ VIP መእተዊ ኣለዎ፣ ናይ ካልኦት መእተዊ ኣለዎ። ዋህዮታት ናይ ኣካላትና ድማ እቲ ሽፋን ዋህዮ ንዝመጹ ኣየእቱን እዩ። ቲከት ዘርኣየ ጥራሕ ዝኣቱ። ፕሮቲን እንድሕር ኮይኑ ንዕኡ ዝኸውን ትራክ ኣላ መእተዊት፣ ንፕሮቲን ጥራሕ ትእቱ፣ ንኻልእ ኣይትእቱን እያ። ኣይገጥምን እዩ ናብኣ፣ ከምዚ መፍትሕ ኣይገጥምን እዩ። ስብሒ ይኣቱ ናብኡ፣ ማይ ይኣቱ ናብኡ፣ ማዕድናት ከኣ ይኣቱ ናብኡ። ኦክስጅን ከኣ ብዓብዩ ይኣቱ ማለት እዩ። ሕጂ ምስ ጸዓት ተኣሳሰረ መታን ክንዛረብ፣ በቲ ሽፋን ዋህዮ፣ በቲ መንደቕ ምስ ኣተኻ ናብቲ ሜዳ ኩዕሶ እንታይ ኢኻ ትረክብ? ኣብቲ ማእከል ተጻወትቲ ዝገድሉ ሳዕሪ ዘለዎ ቦታ ንረክብ ኢና። እዚ ከም ኒክለስ ንሕሰቦ። ከም ሓንቲ ኒክለስ። ኣብዛ ኒክለስ ንብላ ዘለና እንታይ ኣሎ ሕጂ? DNA ኣለዉ፣ ጂን ኣለዉ፣ ክሮሞዞምስ ዝበሃሉ ከኣ ኣለዉ። እሳ ከኣ መካበብያ ኣለዋ። ልክዕ ሜዳ ኩዕሶ እንተሪኢኹማ እውን መካበብያ ኣለዋ። ኒክለስ ከኣ መካበብያ ኣለዋ። ስቕ ኢሉ ናብ ኒክለስ ዝኣቱ የለን። ኣብ ውሽጢ ምስ ኣተኻ እውን ናብ ኒክለስ ክትኣቱ ኣይትኽእልን ኢኻ። ፍቓድ የድልየካ እዩ። ንሳ ከተፍቅደልካ ኣለዋ። ካብኡ ምስ ወጻእካ ግን ዝተፈላለዩ ክፍልታት ኣለዉ። ፕሮቲን መስርሒ ኣሎ፣ ጀነሬተር ኣላ፣ ማለት ጸዓት ተፍሪ፣ መኻዚኖ ኣሎ። ኣብ ውሽጢ ነቲ ዝተሰርሐ ፕሮቲን ዝዕቅብ ማለት እዩ። ጎልጂ ኣፓራቱስ ዝበሃል። ካልእ ድማ ጓሓፍ ዘጽሪ ከኣ ኣለዎ ኣብቲ ውሽጢ። ላይሶሶምስ ዝበሃሉ ጓሓፍ ንዝመጸ ዝተቐራረፈ፣ ዝተሰባበረ ኣብኡ ዘሕቅቑ፣ ዝውሕጡ ከኣ ኣለዉ ማለት እዩ። ካልእ እዛ ዝብለኩም ፓወር ሃውስ ማይቶካንድሪያ ትበሃል ወይ ፓወር ሃውስ ከኣ ትበሃል እያ። ከም ሳጓ ናታ ቅድሚ ሕጂ ገሊጸዮ ነይረ። ኣላ ማለት እያ። ስለዚ ኦክሲጅን ምስ ኣተወ፣ ሽኮር ምስ ኣተወ፣ ስብሒ ምስ ኣተወ ናብዛ ማይቶኮንድርያ ከይዱ እዩ ዝቃጸል። ተቓጺሉ ኢነርጂ ይፍጠር ማለት እዩ። ኣብዚ ሕጂ እንታይ ከነስተብህል ንኽእል? ምብዛሕን ምውሓድን ናይቲ ክኣቱ ዝኽእል ኦክሲጅን ነቲ ንስኻ ክህልወካ ሓይልን ድኻምን ይውስኖ ማለት እዩ። ክልተ ነገር፣ ሓደ መጠን ናይ ኦክሲጅን ዝኣቱ፣ መጠን ናይቲ ዝኣቱ ዘሎ ግሉኮስ ወይ ስብሒ ሓደ፣ ካልኣይ ነገር ድማ እታ ማይቶካንድርያ፣ ማይቶካንድሪዮን እያ ትበሃል ብሓደ፣ ብዙሓት ኮይነን ማይቶካንድርያ እንድየን ዝበሃላ፣ እዚአን ክንደይ ኣለዋ? ካብ ክልተ ወይ ሰለስተ ክሳዕ ኣሽሓት እየን ዝቑጸራ። ከከም ስርሑ ማለት እዩ። ጸላም ከብዲ እታ ዝበዝሐ ትሰርሕ ስለ ዝኾነት፣ ዋህዮታት ናይ ጸላም ከብዲ ክሳዕ 2000 ዝኾኑ ማይቶካንድርያ ኣለዋ። ኣብ ካልኦት ጭዋዳታት ናይ ኣካላትና እንተኾንካ፣ ኣብ ገሊኦም ክልተ፣ ሰለስተ ክሳዕ 70 በጽሑ። ናይ ኣትሌትስ ዝበሃሉ፣ ናይዞም ጎየይቲ፣ ናይዞም ኩዕሶ ተጻወትቲ፣ ናይዞም ብሽክለታ፣ ካብ 70 ክሳዕ 80 ዝኸውን ማይቶካንድርያ ኣብ ሓንቲ ዋህዮ ንረክብ ማለት እዩ። ኦኬ፣ እዚኦም ከመይ ኢሎም ይጥረዩ? ከመይ ኢሎም ዝጥረዩ? ስለምንታይ እዮም ኣብ ገሊኦም ውሑዳት፣ ኣብ ገሊኦም ብዙሓት ዝኸውን? እዚ ብምንታይ እዮም ዝጥረዩ ማለት እዩ? ሓያል ምንቅስቓስ ትገብር ኣለኻ እንተ ደኣ ኾንካ፣ ጠለብ ናይ ማይቶካንድርያ እንዳበዝሐ ይኸይድ። ስለዚ ኣእምሮ ድማ፣ ሓንጎል ድማ ዝያዳ ዝያዳ ማይቶካንድርያ ክስርሑ ከም ዘለዉ ይገብር። እንተ ደኣ ኮፍ ኢልካ ትውዕል ኮንካ፣ ምንቅስቓስ ዘይብልካ ኮንካ ድማ፣ እቲ ዓይነት ብዝሒ ናይቲ ማይቶካንድርያ ብዙሕ ኣይክኸውንን እዩ ማለት እዩ። ኦክሲጅን ከ በየን ይመጽእ? ዋሕዚ ኦክሲጅን ከ ኣበየን ይመጽእ ዝብል ሕቶ ከኣ ከድልየና እዩ ማለት እዩ። ዋሕዚ ኦክሲጅን ኩልና ከም ንፈልጦ ካብ ሳንቡእ እዩ ዝመጽእ። ካብ ሳንቡእ እዩ ዝመጽእ። ከመይ ኢሉ ካብ ሳንቡእ ዝመጽእ? ከመይ ኢልና ኢና ነተንፍስ? ኦክሲጅን ብዝሒ ክኣቱ እንተደሊናስ እንታይ ንገብር? ብኸመይ ክኣቱ ዝኽእል እዩ ዝብል ሕቶ። መጀመርያ ምስትንፋስ ዝበሃል እንታይ እዩ? ካርቦን ዳይኦክሳይድ እቲ ዝሰርሐ ኦክሲጅን ነይሩስ ደሓር ምስ ተቓጸለ ናብ ካርቦን ዳይኦክሳይድ ምስ ተለወጠ ንግዳም ክወጽእ ኣለዎ። እቲ ኦክሲጅን ዝበሃል ከኣ ንውሽጢ ብኣፍንጫና ኣቢሉ፣ ውሑድ ከኣ ብኣፍና ይኣቱ ማለት እዩ። ከመይ ኢሉ ይኣቱ? ስቕ ኢሉ ድዩ ሽው ኢሉ ዝኣቱ ወይ ሽው ኢሉ ዝወጽእሲ መስርሕ ኣለዎ እዩ፣ ኣለዎ። ኩሉ ግዜ ጠባይ ናይ ኣየር እንታይ ኣሎ መስለኩም? ካብ ጽዑቕ፣ ካብ ጻዕቂ፣ ጻዕቂ ዘለዎ ኣየር ናብ ስሑው ኣየር እዩ ዝኸይድ እቲ ሕጊ። ወይ ከዓ ብኻልእ ኣዘራርባ ካብ ሃይ ፕሬሸር ቱ ሎው ፕሬሸር እዩ ዝኸይድ። መታን ክጥዕመና ነገላልጽኡ ግን ስሑው ዝኾነ፣ ጽዑቕ ዝኾነ ኣየር ካብ ዘለዎ ቦታ ናብ ስሑው ዘለዎ ኣየር እዩ ዝኸይድ። እንተዘይኮይኑ ስሑው ናብ ጽዑቕ ኣይኸይድን እዩ ማለት እዩ። ስለዚ ምስ ኣትሞስፈሪክ ፕሬሸር፣ ምስዚ ናይ ከባቢና ዘሎ ኣየር ይነጻጸር እቲ ሳንቡእና ማለት እዩ። እቲ ግዳማዊ ኣየር ዝያዳ ካብ ናይ ሳንቡእና ጽዒቑ እንተኾይኑ፣ ኣየር ናብ ውሽጢ ሳንቡእና ይኣቱ። ብኣንጻሩ፣ እቲ ጻዕቂ ናይ ኣየር ኣብ ሳንቡእና ዘሎ ካብቲ ናይ ግዳም ዘሎ እንተ ደኣ ዝጸዓቐ ኮይኑ ድማ ኣየር ንግዳም ይወጽእ ማለት እዩ። ንኣብነት ኣትሞስፈሪክ ፕሬሸር ወይ ናይ ከባቢና ፕሬሸር ብዓይነት ሲ ለቨል ናይ ባሕሪ ክንሪኦ እንከለና 760 ሚሊሜተር መርኩሪ እዩ። ሕጂ ኣየር ክኣትወና እንተኾይኑ ናብ ውሽጢ ካብ ባጽዕ ኣለና እንተኾይንና ማለት እዩ፣ 760 እንድሕር ኮይኑ፣ ኣየር ክኣቱ እንተኾይኑ ናብ ውሽጢ ሳንቡእና 760 ዘይኮነ ክኸውን ዘለዎ 760 ጥራሕ ክኸውን ኣለዎ፣ ወይ ካብኡ ዝወሓደ ክኸውን ኣለዎ። ስለምንታይ? እቲ ጻዕቂ ናይ ኣየር ካብ ከባቢና ክልዕል ስለ ዘለዎ ናብ ሳንቡእ ክኣቱ እንተኾይኑ። ኦኬ፣ ኣብ ኣስመራ እንተኾይኑ ርግጸኛ ኣይኮንኩን፣ ግምት ናተይ ግን 550 ይመስለኒ። ኣብ ኣስመራ እንተኾይኑ ድማ 550 እንተኾይኑ ናይ ሳንቡእና ኣትሞስፈሪክ ፕሬሸር ድማ፣ እቲ ናይ ፕሬሸር ድማ ክንደይ ክኸውን ኣለዎ? ክኣቱ እንተኾይኑ ኣየር ትሕቲ 550 ክኸውን ኣለዎ ማለት እዩ። ክወጽእ እንድሕር ኮይኑ ከኣ ልዕሊ 550 ክኸውን ኣለዎ። ኣብዚ ብሩህ ዘሎ መስለኒ። ከመይ ኢሉ ከምዚ ይኸውን ሕጂ? ከመይ ኢሉ እቲ ሳንቡእና ጻዕቂ ኦክስጅን ዝሕዘሉን ዋሕዲ ኦክስጅን ዝሕዘሉን ወይ ልዑል ጸቕጢ ዝህልውን ትሑት ጸቕጢ ዝህልወሉን ከመይ ኢሉ ይፍጠር እዩ እቲ ሕቶ። ሕጂ ሳናቡእና ብምንታይ እየን ዝሰርሓ? ብጭዋዳታት መሰናግለ እየን ዘለዋ። እቲ ቆፎ ኣፍ ልቢ ማለት እዩ። እዚ ቆፎ ኣፍ ልቢ ሲ ይኽፈት እዩ፣ ይገፍሕን ይጸብብን ማለት እዩ። ከመይ ኢሉ ይጸብብ? ክጸብብ እንከሎ እቶም ጭዋዳታት ክዝርሑ እንከለዉ እሞ ክጸቐጥዎ እንከለዉ ማለት እዩ። ኣየኖት ጭዋዳታት? ኣብዚ መሰናግለታት ዘለዉ ጭዋዳታት እዮም። ካልእ ድማ ንከስዐን ንሳምቡእን ዝፈላሊ ከምዚ ገሪጋሪዱ ዝሓልፍ ዲያፍራም ዝበሃል ጭዋዳ ኣሎ። እሱ ንላዕሊ ንታሕቲ ገጹ ውርድ ክብል እንከሎ፣ ክዝርጋሕ እንከሎ፣ እቲ ቦታ ይገድፈሉ ስለ ዘሎ፣ እቲ ኣየር ኣብ ውሽጢ ስለ ዝነበረ ይዝርጋሕ ስለ ዘሎ፣ ጸቕጢ ይውሕድ ኣሎ ማለት እዩ። እሱ ንላዕሊ ገጹ ክድይብ እንከሎ ድማ፣ እቲ ኣፍ ልቢ ይጸብብ ስለ ዘሎ፣ ጻዕቂ ናይ ኣየር ከኣ ይበዝሕ ኣሎ ማለት እዩ። ስለዚ ብመሰረት ሕጊ ኣየር ድማ ይወጽእን ይኣቱን። እዚ እዩ እቲ ኣገባብ። ሕጂ ከምዚኣ ንክትከውን ግን እንታይ ተድሊ? ኣካላዊ ምንቅስቓስ ኣብዚኣ ታራ ኣለዎ ማለት እዩ። እቶም ጭዋዳታት ኣብ መንጎ መሰናግለን ከምኡ ድማ ዲያፍራምን እንተ ደኣ ብርቱዕ ዝኾነ ምንቅስቓሳት ጌርካ፣ ኣካላዊ ምንቅስቓስ ጌርካ ይተሩ፣ ብቐሊሉ ከም ዝጭበጡን ከም ዝዝርግሑን ይኾኑ፣ ተረርቲ ይኾኑ። ካልእ ድማ ብጀካ እዚ ንነዊሕ እዋን ከይደኸሙ ክጭበጡን ክዝርግሑ ይኽእሉ። ሓደ ብኣካላዊ ምንቅስቓስ ብታዕሊም ፊት ዝኾነ ማለት እዩ። ስለዚ ሓደ ንቡር ሰብ 16 ግዜ ምስትንፋስ ኣብ ደቂቕ ኣየር የእቱን የውፅን እንተኾይኑ፣ ንክንደይ ግዜ? ዓቐብ ክትድይብ እንከለኻ፣ ክትጎይ እንከለኻ ዝያዳ ኦክስጅን ዘድልየካ፣ ካርቦን ዳይኦክሳይድ ከኣ ብጻዕቂ ስለ ዘሎ ማለት እዩ። ንክንደይ ግዜ ከይደኸምካ ነዊሕ ትኸይድ? እዞም ማራቶን ዝጎዩ ንኣብነት ብትሬኒን ዘምጽእዎ እዮም። እዞም ኩዕሶ ዝጻወቱ ብትሬኒን ዘምጽእዎ እዮም። ብሽክለታ ዝዝውሩ ብትሬኒን ዘምጽእዎ እዮም። ብኻልእ ምኽንያት ዋላ ሓንቲ የለን። እንታይ እዮም ዘምጽእዎ? እቲ ጭዋዳታት ናቶም ይተርር። ከይደኸመ ከኣ ነዊሕ እዋን እንዳተጨበጠን እንዳተዘርግሐን ይኸይድ። ስለዚ እቲ ምስትንፋስ ይቕልጥፍ ክኸውን ይኽእል እዩ፣ ግን ኦክስጅን ዝያዳ ትረክብ፣ ካርቦን ዳይኦክሳይድ ከኣ እንዳወፀ ይኸይድ ማለት እዩ። ስለዚ ኣካላዊ ምንቅስቓስ ኣብዚ ሓደ ኣገዳሲ ተራ ይጻወት ኣሎ ማለት እዩ። ኦኬ፣ እቲ ካልእ መዳይ ከ ኦክስጅንስ ንሓስብ ኣለና። ኦክስጅን ካብ ሳምቡእ ተሰኪሙ ናብ ሙሉእ ዋህዮታት ናይ ኣካላትና ዘብጽሕ ከ ደኣ እሞ ብኸመይ ይኸይድ ዝብል ሕቶ እዩ። ሕጂ ሰራውር ደም ኣለዉ፣ ደም ኣሎ፣ እቲ ኦክስጅን ብደም ኣቢሉ ናብ ልቢ ይመጽእ ማለት እዩ። ልቢ ድማ ተሸኪማ ተምጽኦ እሞ ጨንጒዓ ናብ ሙሉእ ኣካላትና እያ ትሰዶ። ኣብ ደቂቕ ኣብ ንቡር ሰብ ካብ 60 ክሳዕ 72 ኣቨሬጅ ማለት እዩ፣ ትጭበጥን ትዝርጋሕን። ስለዚ ክትጭበጥን ክትዝርጋሕን እንከላ ድማ ናብ ተብጽሐሎ ማለት እያ። ነቲ ደም እቲ ኦክስጅን ዝሓዘ ናብ ዋህዮታት ከተቐብሎም እንከላ፣ እቲ ኦክስጅን ዘይሓዘ ድማ ናብ ሳምቡእ ክትመልሶ እያ ማለት እዩ። እዚ ንክትገብር ከኣ ልቢ ብርታዐ የድልያ፣ ሓይሊ የድልያ። ነዊሕ እዋናት ከይደኸመት ክትሰርሕ ኣለዋ። እቶም ጭዋዳታት ናታ ተረርቲ ክኾኑ ኣለዎም። ብምንታይ? ብኣካላዊ ምንቅስቓስ። ኣካላዊ ምንቅስቓስ እንተጌርካ ጥራሕ እዮም ክተሩን ክዓብዩን ዝኽእሉ። ኣብነት ክህበኩም። ናይ ሓደ ሽግለታ ዝዝውር ይኹን ወይ ናይ ኩዕሶ ተጻዋታይ ወይ ኣትለት ዝጎይ እንድሕር ኮይኑ፣ ልቢ ናቱ ክሳዕ 500 ግራም እያ ትኸውን። ናይ ሓደ ኖርማል ሰብ ኣካላዊ ምንቅስቓስ ዘይገብር እንተኾይኑ ግን ከባቢ 300 እያ ትኸውን። ስለዚ እቲ ምንቅስቓስ ዝገብሮ ዘሎ እሱ ጥራሕ ግን ኣይኮን። ኣብ ሓደ እዋን ኣብ ሓደ ንቡር ሰብ ኣካላዊ ምንቅስቓስ ዘይገብር ወይ ፊትነስ ብቕዓት ዘይብሉ እንድሕር ኮይኑ፣ ኣብ ሓደ እዋን ደም ትጭንጉዖ ካብ 70 ክሳዕ 80 ሚሊ ሊትር ኣይትሓልፍን እያ። ሓደ ኣካላዊ ምንቅስቓስ ዝገብር ሰብ ብቕዓት ዘለዎ እንተር ኮይኑ ግን ካብ 100 ክሳዕ 120 ዝኸውን ሚሊ ሊትር ኣብ ሓንቲ ደቂቕ ትጭንጉዕ ማለት እዩ። እዚ ካብ ምንታይ ዝጥረ? ካብ ኣካላዊ ምንቅስቓስ ዝጥረ እዩ ማለት እዩ። ኦኬ፣ ኣካላዊ ምንቅስቓስ እዚ ጥቕሚ ኣለዎ ካብ በልና፣ ንጭዋዳታት የትርር፣ ከም ዝተዓጻጽፍ ይገብር፣ ሪዚልየንስ ማለት ተጨቢጦም ብቕልጡፍ ከም ዝምለሱ ይገብር እዩ። ኣለዎ ድዩ ኣገባብ? ከምኡ ንምግባር እንታይ የድልየካ? ኣገባብ ኣለዎ። መትከላት ኣለዎ፣ ኣገባብ ኣለዎ። ፍሪኮንሲ የድልየካ፣ ማለት ምድግጋም ናይቲ ኣካላዊ ምንቅስቓስ፣ ጻዕቂ ናይቲ ኣካላዊ ምንቅስቓስ፣ ግዜ ናይቲ ኣካላዊ ምንቅስቓስ፣ ከምኡ ድማ ዓይነት ናይቲ ኣካላዊ ምንቅስቓስ ማለት እዩ። ብልክዕ እቲ ምድግጋም ክንብል እንከለና ኣብ ሰሙን ክንደይ ግዜ ኢኻ ትደጋግም? ሰለስተ ግዜ ኣብ ሰሙን፣ ክልተ ግዜ ኣብ ሰሙን፣ ሓንሳእ ኣብ ሰሙን፣ መዓልታዊ ኣብ ሰሙን፣ እዚ እቲ ምድግጋም እዩ ዝበሃል። እቲ ጻዕቂ ዝበሃል ከ ክንደይ ዝኣክል ጻዕቂ? ዎኪንግ ድኻ ትገብር ዘለኻ? ብእግርኻ ዙረት ድኻ ትገብር ዘለኻ? ጆጊንግ ድኻ ትገብር ዘለኻ? ዘብዘብ ድኻ ትብል ዘለኻ? ትጎይ ድኻ ዘለኻ? ወይ ምሕምባስ ተኾይኑ እውን ከምኡ ነዊሕ ድኻ ትሕምብስ ዘለኻ? ብቕልጣፌ ብሽክለታ ዝውራ ኣለኻ ትኾንካ፣ ከምኡ ድማ እንዳ ጂም ከድካ ትገብሮ ምንቅስቓሳት፣ እቲ ጻዕቂ ክሳዕ ለሽ ኢልካ ትደክም ክኸውን ይኽእል፣ ብመጠኑ ክኸውን ይኽእል፣ ማእከላይ ከኣ ክኸውን ይኽእል። እዚ ከኣ ጻዕቂ ይበሃል ማለት እዩ። እዚኦም ኩሎም ትገብሮም ዘለኻ ምንቅስቓሳት ምስ ጭዋዳ፣ ምስ ልቢ፣ ምስ ሳምቡእ ተኣሳሰሩ ማለት እዮም። እቲ ሓደ ናይ ግዜ ጉዳይ እዩ። ነቲ ሓደ ኢንተንሲቲ ኢና ንብል ዘለና፣ ሓደ ከዓ ታይም እንዲና ንብል ዘለና። ፍሪኮንሲ ኣብ ሰሙን ክንደይ ግዜ ትገብር እዩ። ጻዕቂ፣ እቲ ትገብሮ ጻዕቂ ክሳዕ ክንደየናይ ኣድካማይ ዝዕቅን እዩ። እቲ ግዜ ዝበሃል እትገብሮ ምንቅስቓስ ከ ንክንደይ ዝኣክል ኢኻ ትገብር? ንኣብነት ፑሽ ኣፕ ክትገብር ተደሊኻ ኮንካሲ ንክንደይ? ንሰዓት፣ ንፍርቂ ሰዓት፣ ን10 ደቂቕ፣ ን20 ደቂቕ፣ ንክንደይ ኢኻ ትገብር? እዚ ከዓ ኣገዳሲ ማለት ነዚኦም ኣብ ግምት ክተእትዎም ኣለካ። ከመይሲ ነዚኦም ኣብ ግምት ዘይተእትዎም እንድሕር ኮንካ፣ እቲ ተካይዶ ዘለኻ ምንቅስቓሳት ሞር ኦር ለስ ኣይጠቅምን እኳ እንተዘይበልካዮ፣ በቲ ዝድለ ደረጃ ውፅኢት ግን ክትረኽበሉ ትኽእል ኣይኮንካን። ዓንተቦ እንታይ ጠቒሰ ነይረ? ኣይሮቢክን ኣናይሮቢክን ዝበሃሉ ምንቅስቓሳት ከም ዘለዉ ጠቒሰ ነይረ። እቲ ኣናይሮቢክ ዝበሃል ምንቅስቓሳት ብፍላይ ጠለብ ናይ ኦክስጅን ላዕሊ ስለ ዝኾነ፣ ብዙሕ ኦክስጅን ስለ ዘድልየካ፣ ጻዕቂ ከዓ ኣልይዎ እንድሕር ኮይኑ ትገብሮ ዘለኻ ምንቅስቓሳት ኣድካሚ ይኸውን። ኣድካሚ ዘይኾነሉ ምኽንያት ግን እንተ ደኣ እቲ ትገብሮ ዘለኻ ምንቅስቓሳት ብደረጃ ናይቲ ትገብሮ ዘለኻ ጻዕቂ እዩ ዝምዘን። ጽዑቕ ዝኾነ ምንቅስቓሳት ትገብር ኣለኻ እንድሕር ኮንካ፣ ማለት ጽዑቕ ዝኾነ ምንቅስቓስ እንታይ ማለት እዩ? ኣብዚ ክንደናገር ዘይብልና፣ 1 ሰዓት ትንቀሳቐስ ኣለኻ፣ 1 ሰዓት ትንቀሳቐስ ኣለኻ ማለት ኣይኮነን። እንታይ ደኣ ክሳዕ ትደክም ትገብሮ ምንቅስቓስ ሓደ እዩ። ክሳብ ትደክም፣ ዋላ ሓጺር ክኸውን ይኽእል፣ ግን እቲ ትገብሮ ዘለኻ ምንቅስቓሳት ብርቱዕ ሓያል ክኸውን ይኽእል እዩ። ስለዚ ጠለብ ናይ ኦክስጅን ላዕሊ እዩ ዝኸውን። ካልኣይ፣ ኣናይሮቢክ ዝበሃል ምንቅስቓሳት እውን ጠቒስና ነርና እንዲና። እዛ ዓይነት ምንቅስቓሳት እዚኣ ብልክዕ ጸዓት እያ ትፍሪ። እንታይ ጠቒስና ነርና? ጸዓት ንኽፈሪ እንድሕር ኮይኑ ኦክስጅን ናብ ዋህዮ ክኣቱ ኣለዎ እሞ ኣብታ ማይቶካንድሪያ እትበሃል ኣብ ክፋል ናይ ዋህዮ ይቃጸል ምዃኑ ተዛሪብና ነርና። እዚ ኣናይሮቢክ ዝበሃል ግን ኦክስጅን ኣይሓትትን እዩ። ብዘይ ኦክስጅን ዝቃጸል እቲ ኣብቲ ማይቶካንድሪያ እቲ ጸዓት ከፍሪ እንድሕር ኮይኑ ንክንደይ ይኸይድ ንሱ? ካብ 1 ደቂቕ ኣይብዝሕን። ናይዚ ኣብነት ክኾነኩም እዞም ስፕሪንት ዘካይዱ ናይ ብሽክለታ ንኣብነት ኣታ ፋይናል ዝገበርዋ ጉያ እሳ ኣናይሮቢክ እያ፣ ኣይሮቢክ ኣይኮነትን። እቲ ምሉእ መዓልቲ ዝወዓልዎ ሕውስዋስ ክኸውን ይኽእል እዩ። 120፣ 130 ኪሎ ሜትር ጎዮም ዝኸድዎ ሕውስዋስ ክኸውን ይኽእል እዩ። ኣብ ገሊኡ ቅልጡፍ ቮላታ ዝመስል ኣናይሮቢክ ክጥቀሙ ይኽእሉ እዮም። እቲ ዝበዝሕ ግን ኣይሮቢክ እዮም ዝጥቀሙ ማለት እዩ። ስፕሪንት ናይ 100 ሜትር፣ ናይ 100 ሜትር እንተኾይኑ እውን ኣናይሮቢክ እዩ። ብዘይ ኦክስጅን ግዜ የብልካን። ከመይ ኢሉ እዩ ማዕቢሉ እዚ ኣናይሮቢክ ዝበሃል? ሃይፖተሲስ ኣሎ፣ ሓደ ቴዎሬቲካል ሃይፖተሲስ እንዲ ንሱ እንታይ እዮም ዝብሎ? ብኢቮሉሽን ዝማዕበለ እዮም ዝብልዎ። እንታይ ማለት እዩ? ሓደ ነገር ዘሰንብድ ይመጸካ ወይ ንዓኻ ንህይወትካ ዘስግእ ይመጸካ በርደቅ ኢልካ ክትሃድም ወይ ክትገጥሞ እንድሕር ኮንካ ጸዓት የድልየካ እዩ። ጸዓት ድማ ብኦክስጅን ኣቢሉ ኣተንፊስካ ተቓጺሉ ኣብ ዋህዮ በጺሑ ክሳዕ ዝፈሪ ግዜ የብልካን። ስለዚ ኔቸር ባዕሉ እቲ ባህሪ እንታይ ገይርዎ? ብዘይ ኦክስጅን ንግዚኡ ኣናይሮቢክ ዝኾነ ምቅጻል ከም ዝህልወካ ገይሩ ማለት እዩ። እዚ ሓደ ሃይፖተሲስ ወይ ቲዮሪ ብዛዕባ ኣናይሮቢክ ዝግበር ምንቅስቃሳት። ስለዚ ኣናይሮቢክ ብዙሕ እዋን ንጥቀመሉ ኣይኮናን፣ ብፍላይ ንጥዕና። ሕጂ ኣተኩረና ኣብ ጥዕና ተመርኮሰ እንድዩ። ኣብ ጥዕና ተመርኮሰ ብዙሕ እዋን ኣናይሮቢክ ንጥቀመሉ ኣይኮናን፣ ምክንያቱ ከም በዓል ስፕሪንት፣ ጉያ፣ ናይ ሓፂር ጉያ ገለ ስለ ዝኾነ ብዙሕ ንጥቀመሉ ኣይኮናን። እቲ ዝበዝሐ መዳይ ንጥቀመሉ ንሕና ምስ ጥዕና ተኣሳሰረ እንድሕር ኮይኑ ግን ዘብዘብ ምባል፣ ዎኪን፣ ከምኡ ድማ ዓቐብ ወይ ስካላታት ምድያብ ዝኣምሰሉ ኢና። እዚ ከዓ ዝበዝሕ እዋን ኣናይሮቢክ እዩ። ኩሉ እዚ ኣብ ጂምናዝዩም ዝግበር፣ መብዛሕትኡ ዝግበር ምንቅስቓሳት ኣይሮቢክ እዩ። ከምኡ ስለ ዝኾነ ኣይሮቢካዊ ምንቅስቓስ እውን ኢሎም ዝጽውዕዎ እዮም። ኣይሮቢካዊ ምንቅስቓስ ገሊኦም ኣናይሮቢክን ብምንታይ ይፈላልይዎ? ብምልህላህን ዘይምልህላህን፣ ብምድካምን ዘይምድካምን፣ ንሱ ናቱ መዐቀኒ ኣይኮነን። ምልህላህ እሞ ዋላ ኣብቲ ስፕሪንት እውን ብርቱዕ ምልህላህ እዩ ዘሎ። እሱ ማለት ግን ኦክሲጅን ትጥቀም ነርካ ማለት ኣይኮነን።